ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ትግራይ ዝተኣስሩ ጋዜጠኛታት ክፍትሑ ዝቐረበ ጻውዒት፣ ኣብ ልዕሊ ኤርትራ ብማእሰርቲ ጋዜጠኛ ዝቐረበ ጥርዓን፣ ኣብ ኢትዮጵያ ኣጋጢሙ ዘሎ መጥቃዕቲ ግብረ ሽበራ ጉጅለ ኣልሸባብ፣ ሩስያ ንመስመር ጋዝ ኖርድ ስትሪም 1 ምኽፋታን ባይደን ሓሚሙ ምህላዉ ምሕባሩን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ትካል ተሓለቕቲ መሰል ጋዜጠኛታት ዝኾነ CPJ ኣብ ዘውፅኦ መግለጺ፣ ሰብ መዚ ትግራይ ሓሙሽተ ጋዜጠኛታት ቴሌቪዥን ትግራይ ኣሲሮም ምህላዎም ብምግላጽ ብቕልጡፍ ክፍትሑ ሓቲቱ። ሓለፍቲ ክልል ትግራይ ኣብ ዝሓለፈ ወርሒ ሰነ ንሰራሕተኛታት ቴሌቪዥን ትግራይ ዝኾኑ ተሾመ ጠማለው፣ ምስጋና ስዩም፣ ሓበን ሓለፎም፣ ሃይለ ሚካኤል ገሰሰ ከምኡ ድማ ዳዊት መኮንንን ዝበሃሉ ጋዜጠኛታት ኣሲሮሞም ከም ዘለዉ እቲ ትካል ገሊጹ። ሰብ መዚ ክልል ትግራይ ነቶም ጋዜጠኛታት ምስ ጸላኢ ተሓባቢሮም ብምባል ኣብ ከተማ መቐለ ከም ዝኣሰርዎም CPJ ምንጭታቱ ብምጥቃስ ገሊጹ ኣሎ። ንCPJ ምስክርነቶም ዝሃቡ ኣብ ቴሌቪዥን ትግራይ ላዕለዋይ ጋዜጠኛ ዝነበረ ኢሳቅ ወልዳይን ምስቶም ጋዜጠኛታት ቅርበት ዘለዎምን እቶም ጋዜጠኛታት ምስ መንግስቲ ፌደራልን ምስ ሰልፊ ብልጽግናን ተሓባቢርኩም ብዝብል ምኽንያት ከም ዝተኣስሩ ይገልጹ። ካብቶም ኣብ ትሕቲ ቀይዲ ዝኣተዉ ምስጋና ስዩምን ተሸመ ጠማለውን ምስቲ ትካል ቴሌቪዥን ክሰርሑ ዝጸንሑ ኮይኖም፣ ሓበን ሓለፎምን ሃይለ ሚካኤል ገሰሰን ዳዊት መኮንንን ድማ ቅድም ኢሉ ብገምጋም ተኣጊዶም ከም ዝጸንሑ ጸብጻባት ይሕብሩ። ካብቶም ኣብ ትሕቲ ቀይዲ ዝኣተዉ ጋዜጠኛታት ሓደ ዝኾነ ሓበን ሓለፎም ኣብ ትግራይ ግዝያዊ ክልላዊ ምምሕዳር ኣብ ዝቖመሉ እዋን ንልዕሊ ሓደ ሰሙን ኣብ ትሕቲ ቀይዲ ኣትዩ ከም ዝነበረ ይዝከር። እቶም ኣብ ትሕቲ ቀይዲ ዝርከቡ ጋዜጠኛታት ኣብ መጀመርታ ወርሒ ሓምለ እኳ ናብ ቤት ፍርዲ ቀሪቦም እንተነበሩ፣ እቲ መስርሕን ውሳነን ቤት ፍርዲ ግን ንጹር ከም ዘይኮነ እዚ CPJ ዝበሃል ትካል ገሊጹ ኣሎ። ላዕለወይቲ ሓላፊት እዚ ትካል ኣብ ሃገራት ትሕተ ሰሃራ ዝኾነት ሞትኪ ሞሞ፣ ኣብ ትግራይ ዝርከቡ ጋዜጠኛታት ብዝኾነ ፖለቲካዊ ድፍኢት ግዳያት ክንከውን ኢና ካብ ዝብል ፍርሒ ናጻ ኮይኖም ብናጻ ክሰርሑን ክነብሩን ክፍቀደሎም ኣለዎ ምባላ ኣብቲ ብCPJ ዝወጸ ጸብጻብ ተሓቢሩ። ንሳ ብምስዓብ እዞም ሓሙሽተ ኣብ ትሕቲ ቀይዲ ዝርከቡ ጋዜጠኛታት ክፍትሑ ኣለዎም። ሰብ መዚ ትግራይ እውን ንኣባላት ፕረስ ካብ ምስርጣይን ምእሳርን ደው ክብሉ ኣለዎም። ጎኒ ጎኒ እዚ ሰብ መዚ ኢትዮጵያ እውን ጋዜጠኛታት ከም ድላዮም ስርሖም ከይሰርሑ ዓጊቶሞም ኣለዉ፣ ምዕጻው ቴሌኮሙኒኬሽን ናብ ንቡር ድማ ክመልስዎ ኣለዎም ኢላ ኣላ። ዕጡቓት እስላማዊ ጉጅለ ኣልሸባብ ኣብ ክልል ሶማል ኢትዮጵያ ብምእታው መጥቃዕቲ ከም ዝፈጸሙን 17 ኣባላት ፖሊስ ከም ዝቐተሉን ተሓቢሩ። ካብቲ ከባቢ ዝተረኽበ ሓበሬታ ከም ዘመልክቶ፣ ኣብ ኣስታት 16 ወተሃደራውያን መካይን ዝተጻዕኑ ዕጡቓት ኣልሸባብ ናብ ክልል ሶማል ኢትዮጵያ 70 ኪሎ ሜትር ጥሒሶም እዮም ኣትዮም። እቶም ዕጡቓት ኣብዚ ሰዓት ኣብ ገጠራት ወረዳ ሃርገለ ከም ዘለዉ ሓደ ናይ ዓይኒ ምስክር ንBBC ቋንቋ ሶማል ተዛሪቡ ኣሎ። እቲ ሽሙ ዘይጠቐሰ ነባራይ ወረዳ ሃርገለ ነቲ ፍጻመ ኣመልኪቱ ክዛረብ እንከሎ፣ ናብ ጫፍ ከተማና መጺኦም፣ ሽዑ ናይ መካይኖም መብራህቲ ኣጥፊኦም ንሰዓታት እዮም ጸኒሖም። ድሕሪኡ ናብታ ከተማ ኣትዮም። ብዙሓት ዕጡቓት ዝጸዓና 16 መካይንን ክልተ ሞተር ሳይክላትን ናብታ ከተማ ኣትየን። ናብ ካልእ ከተማ ድማ ቀጺሎም ኢሉ ኣሎ። ንሱ ወሲኹ፣ ኣብ መውጽኢ እታ ከተማ ንሰዓታት ጸኒሖም ምንባሮም፣ እንተኾነ ግን እንታይ ከም ዝገበሩ ከም ዘይፈልጥ እዩ ተዛሪቡ። ድሕሪኡ ኣብ ወረዳ ሃርገለ ኣብ መንጎ ኢንኮን ኣፍካድን ናብ እትርከብ ጋርቦ ሃመር ዝተባህለት ዓዲ እዮም ቀጺሎም። ንቁሸታት ቢዮካድ፣ ላይበለ፣ ባሌካደን ሓሊፎም ክሳብ ኣፍካደ በጺሖም። ናብተን ከተማታት እንክኣትዉ ህዝቢ ፈሪሑ ነይሩ። እንተኾነ ኣብ ልዕሊ ነበርቲ ዝገበርዎ ነገር የለን ክብል ተዛሪቡ። ኣገልግሎት ዜና ሮይተርስ ንሓደ ወተሃደራዊ ኣዛዚ ኢትዮጵያ ጠቒሱ ኣብ ዘርግሖ ሓበሬታ፣ እቶም እስላማውያን ዕጡቓት ምስ ሶማልያ ኣብ ዘዋስና ክልተ ዓድታት እቲ ክልል ብዝፈጸሞ መጥቃዕቲ 17 ኣባላት ፖሊስ ኢትዮጵያ ከም ዝቐተሉን ካብቲ ጉጅለ ድማ 63 ከም ዝሞቱን ጠቒሱ። ጉጅለ ኣልሸባብ ምስ ጅሃዳዊ ጉጅለ ኣልቃዒዳ ምትእስሳር ከም ዘለዎ እዩ ዝፍለጥ። ወሃቢ ቃል ኣልሸባብ ዓብዱ ኣሲስ ኣቡ ሙስዓብ ብወገኑ፣ እቶም ዕጡቓት ንክልተ ቁሸታት ተቖጻጺሮም ከም ዝነበሩን ንብዙሓት ኣባላት ፖሊስ ኢትዮጵያ ብምቕታል ሓያሎ ኣጽዋር ከም ዝመንዝዑን ንሮይተርስ ገሊጹ ኣሎ። ጋዜጠኛታት ብዘይዶብ ተባሂሉ ዝፍለጥ ሓደ ንመሰል ጋዜጠኛታት ዝጣበቕ ዘይመንግስታዊ ትካል፣ ምስ ጉጅለ ዕዮ ውድብ ሕቡራት ሃገራት ብምዃን፣ ብምኽንያት እቲ ቅድሚ 20 ዓመታት ኣብ ኤርትራ ኣብ ትሕቲ ቀይዲ ዝኣተወ ናይ ሽወደን ዜግነት ዘለዎ ዳዊት ኢሳቕ ዝበሃል ጋዜጠኛ ኣብ ልዕሊ ኤርትራ ብሓባር ጥርዓን ኣቕሪቦም። ብመሰረት እቲ ኣብ መርበብ ሓበሬታ እዚ ጋዜጠኛታት ብዘይዶብ ዝበሃል ዘይመንግስታዊ ትካል ተዘርጊሑ ዘሎ ሓበሬታ ከኣ፣ ዳይሬክተር ምጉስጓስን ሓገዝን እቲ ትካል ዝኾነ ኣንቶኒ በርናርድ፣ ዳዊትን ከምኡ ዝኣመሰሉ መሳርሕቱን ኣብ 2001 እዮም ተኣሲሮም። ኣብዚ እዋን ከኣ ኣብ ዓለም እቶም ዝነውሐ እዋን ዝተኣስሩ ጋዜጠኛታት እዮም ኮይኖም ዘለዉ። ኤርትራ ከኣ ኣብ ዝሓለፈ ክልተ ዓሰርታት ዓመታት ኣብ ደረጃታት ናጻ ፕረስ ኣብ ድሕሪት እያ ተሰሪዓ ጸኒሓ ኢሉ ክዛረብ እንከሎ፣ በዚ ሕጂ ቀሪቡ ዘሎ ጥርዓን ውድብ ሕቡራት ሃገራት ኣብ ልዕሊ መንግስቲ ኤርትራ ጸቕጢ ብምግባር ብዛዕባ ጥዕና፣ ህላወ ከምኡ ድማ እቶም እሱራት ዘለዎ ቦታ ሓበሬታ ክህብን መወዳእትኡ ድማ ክፈትሖምን ኢና ንደሊ ዘለና ክብል ተዛሪቡ። እዚ በዚ ጋዜጠኛታት ብዘይዶብ ዝበሃል ትካል ቀሪቡ ዘሎ ጥርዓን ፔን ኢንተርናሽናል ከምኡ ድማ ኮሚተ ምክልኻል ተኸላኸልትን ምክልኻል ጋዜጠኛታትን ፋውንዴሽን ዝበሃል ትካል ፈሪመናሉ ምህላወን ተሓቢሩ ኣሎ። ብመሰረት ኣብቲ መርበብ ሓበሬታ ናይዚ ትካል ሰፊሩ ዘሎ ኸኣ ውድብ ሕቡራት ሃገራት ዝሓለፈ ዓመት 2021 ኣብ ክራማት ብዛዕባ ህላወ ዳዊት ኢሳቕ ሓበሬታ ዘርጊሑ ከም ዝነበረን እቲ ጋዜጠኛ ኸኣ ኣብ ቤት ማእሰርቲ ብህይወት ከም ዘሎ ገሊጹ ምንባሩ እዚ ጋዜጠኛታት ብዘይ ዶብ ዝበሃል ትካል ጽሒፉ ኣሎ። ቤት ጽሕፈት ፕሬዚደንት ኣሜሪካ ዋይት ሃውስ ፕሬዚደንት እቲ ሃገር ጆ ባይደን ድሕሪ ዝተገብረሉ መርመራ ብኮቪድ-19 ከም ዝተለኽፈ ኣፍሊጡ። ዋይት ሃውስ ፕሬዚደንት ባይደን ብኮሮና ከም ዝተለኽፈ ኣብ ዘፍለጠሉ እዋን እቲ ፕሬዚደንት ኣዝዩ ቀሊል ምልክታት ናይቲ ሕማም ከም ዘለዎ ገሊጹ። ከም ዝፍለጥ ወዲ 79 ዓመት ባይደን ኣንጻር ኮቪድ-19 ተኸቲቡ፣ ከምኡ ድማ ክልተ ተወሳኺ መበራትዒ ክታበት ተወጊኡ እዩ። ኣብዚ ሕጂ እዋን ፕሬዚደንት ባይደን ጸረ ቫይረስ መድሃኒት ፓክስሎቪድ ይወስድ ከም ዘሎ እውን ተገሊጹ ኣሎ። ስርዓተ ምክልኻል ኣካላትና ነቲ ቫይረስ ኣብ ዝቃለሰሉ እዋን እዚ ጸረ ቫይረስ መድሃኒት ኣብ ኣካላትና ከይባዛሕ ብምክልኻል ነቲ ቫይረስ ኣብ ትሑት ደረጃ እዩ ዝሕዞ። በዓልቲ ቤቱ ጂል ባይደን እውን ኣብ ደልዌር እንከላ መርመራ ኮሮና ምስ ተገብረላ እቲ ሕማም ከም ዝሓዛ ተፈሊጡ ኣሎ። ብመሰረት ቤት ጽሕፈት እቲ ፕሬዚደንት ኸኣ ጆ ባይደን ክውሸብ ከም ዝኾነ፣ ተወሺቡ እንከሎ ድማ ስርሑ ከም ዝቕጽል ተሓቢሩ። በዚ ኸኣ እቲ ፕሬዚደንት ብመንገዲ ቴሌፎንን ማንዛን ርክባቱ ክቕጽል ምዃኑ ተገሊጹ ኣሎ። ወሃቢት ቃል ቤት ጽሕፈት እቲ ፕሬዚደንት ዝኾነት ካሪን ጃን ፒየር ኣባላት ባይቶ ተወከልትን ጋዜጠኛታትን ዝርከብዎም ናይ ዋይት ሃውስ ሕክምናዊ ጉጅለን ካልኦት ምስቲ ፕሬዚደንት ጥቡቕ ርክብ ዝነበሮምን ኩሎም መጠንቀቕታ ከም ዝተዋሃቦም ሓቢራ። ኣቐዲሙ እቲ ሕማም ኣብ ዝለዓለ ጥርዙ ኣብ ዝነበረሉ እዋን ፕሬዚደንት ኣሜሪካ ነበር ዶናልድ ትራምፕ ኣብ ስልጣን እንከሎ ብኮቪድ ተለኺፉ ምንባሩ ይዝከር። ብተመሳሳሊ ኣብ ቀረባ እዋን ካብ ስልጣኑ ክወርድ ዝወሰነ ቀዳማይ ሚኒስትር ዓባይ ብሪጣንያ ቦሪስ ጆንሰን ብኮሮና ቫይረስ ምስ ተለኽፈ ብጽኑዕ ሓሚሙ ሆስፒታል ክኣቱ እዩ ተራእዩ ዝነበረ። ብመሰረት ኣሃዛት ዩኒቨርሲቲ ጆንስ ሆፕኪንስ ኣብ ኣሜሪካ 90 ሚልዮን ሰባት በቲ ቫይረስ ከም ዝተለኽፉን ልዕሊ 1 ሚልዮን ሰባት ድማ በቲ ሕማም ብዝተኣሳሰሩ ጠንቅታት ከም ዝሞቱ ይግለጽ። ሩስያ ነቲ ፈጺማ ክትዓጽዎ ወይ ክተጉድሎ ከም እትኽእል ክዝረበሉ ዝጸንሐ ናብ ኤውሮጳ ዝኣቱ መስመራት ጋዝ ዳግማይ ከፊታቶ። እቲ ብኖርድ ስትሪም 1 ዝፍለጥ ዝዓበየ መስመር ድሕሪ ናይ 10 መዓልቲ ናይ ምሕዳስ ስራሕ እዩ ተኸፊቱ ዘሎ። እንተኾነ ግን ብትሑት ዓቕሙ ከም ዝጀመረ ተገሊጹ። ሕብረት ኤውሮጳ ትማሊ ረቡዕ ኣብ ዘውጽኦ መግለጺ ኩለን ኣባል ሃገራት ንዘለወን ናይ ጋዝ ተጠቃምነት ብ15 ሚእታዊት ከጉድላ ተማሕጺኑ ነይሩ። ኣብ ዝሓለፈ ዓመት ጥራይ 40 ሚእታዊት ቀረብ ባህርያዊ ጋዝ ኤውሮጳ ካብ ሩስያ ዝመጸ ምንባሩ እዩ ዝፍለጥ። ክሳብ 2020 ቀንዲ ተጠቃሚት ጋዝ ሩስያ ጀርመን ኮይና፣ ኣብ ዝሓለፈ ዓመት ግና ነቲ ካብ ሩስያ ተምጽኦ ዝነበረት ጋዝ ካብ 55 ሚእታዊት ናብ 35 ሚእታዊት ከም ዘጉደለቶ ይግለጽ። ሩስያ ኣብ ልዕሊ ዩክሬን ኲናት ድሕሪ ምእዋጃ ዋጋ ጋዝ ኣብ ኤውሮጳ ብናህሪ እዩ ሰማይ ዓሪጉ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።